እቲ ድሕሪ ሞት ኣቦኡ ናብ ስልጣን ዝመጸ ሓድሽ ላዕለዋይ መራሒ ኢራን ኣያቶላ ሙጅትባ ካሚኒ ኣብ ዘሕለፎ ናይ መጀመርያ መልእኽቲ፣ እቲ ወሳኒ መመሓላለፊ ነዳዲ ዝኾነ ቀላይ ሆርሙዝ ብመሳርሒ ጸቕጢ ተዓጽዩ ከም ዝጸንሕ ድማ ገሊጹ። ሙጅትባ ካሚኒ ካብ ዝሽየም ጀሚሩ ብኣካል ኣብ ቅድሚ ህዝቢ እኳ እንተዘይተረኣየ፣ ብሰንኪ መጥቃዕቲ ኣሜሪካን እስራኤልን ጉድኣት በጺሕዎ ከም ዝነበረ ድማ ጸብጻባት የመላኽቱ። ብሰንኪ እዚ ቅልውላው እዚ ዓለም ኣብ ታሪኽ ዕዳጋ ነዳዲ ዝዓበየ ናይ ቀረብ ምቁራጽ የጋጥማ ከም ዘሎ ትካል ዓለማዊ ጸዓት ኣፍሊጡ ኣሎ። ኣሜሪካ ንመርከባት ንምዕጃብ ገና ድልውቲ ከም ዘይኮነት ክትገልጽ እንከላ፣ እስራኤል ድማ ኣብ ልዕሊ ሊባኖስ ዘካየደ ወታደራዊ ስርሒት ድማ ንምስፋሕ ትዳሎ ኣላ። ብሰንኪ እቲ ደብዳብ ክሳብ 3.2 ሚልዮን ኢራናውያን ካብ ቤቶም ከም ዝተመዛበሉ ሕቡራት መንግስታት ኣጠንቂቑ ኣሎ። እዚ ከምዚ ኢሉ እንከሎ ድማ ኢራን ነቲ ኲናት ንምዕጻው ሰለስተ ቅድመ ኩነታት ኣቕሪባ ትርከብ። ፕሬዚደንት ኢራን መስዑድ ፔዜሽኪያን ኣብ ማእከላይ ምብራቕ ዝካየድ ዘሎ ወታደራዊ ግጭት ንምቁራጽ ሰለስተ ቀንዲ ቅድመ ኩነታት ኣብ ማሕበራዊ ሚድያ ኤክስ ወግዓዊ ገይሩ። እቲ ፕሬዚደንት ምስ መራሕቲ ሩስያን ፓኪስታንን ኣብ ዝገበሮ ዝርርብ ቀጻልነት ዘለዎ ሰላም ንምምጻእ እዞም ዝስዕቡ ነጥብታት ክማልኡ ከም ዘለዎም ገሊጹ። ቀዳማይ፣ ሕጋዊ መሰላት ኢራን ክኽበር፣ ልኡላውነትን ጥቕምን እታ ሃገር ብዓለማዊ ደረጃ ኣፍልጦ ክረክብ ዝብል ኮይኑ፣ እቲ ካልኣይ ድማ ክፍሊት ካሕሳ ዝምልከት ኮይኑ፣ ብሰንኪ እቲ ኲናት ኣብ ልዕሊ ኢራን ዝበጽሐ ጉድኣት ዝምጥን ክፍሊት ካሕሳ ክወሃብ፣ እቲ ሳልሳይ ድማ ዓለማዊ ውሕስነት፣ ኣብ መጻኢ ኣብ ልዕሊ ኢራን ተመሳሳሊ መጥቃዕቲ ከም ዘይፍጸም ዘረጋግጽ ጽኑዕ ዓለማዊ ውሕስነት ክወሃብ ዝብል ኮይኑ፣ ፕሬዚደንት ፔዜሽኪያን ነቲ ምጅማር ኲናት እስራኤልን ኣሜሪካን ተሓተቲ ምዃነን ብምግላጽ፣ እዞም ዝተጠቐሱ ቅድመ ኩነታት ከይተማልኡ ሰላም ክወርድ ከም ዘይክእል ድማ ኣጠንቂቑ ኣሎ። እዚ ድማ ነቲ ኲናት ናብ ዝርርብ ንምምጻእ ዝተቐመጠ ሓድሽ መስመር ኮይኑ ኣሎ። ተወሳኺ ምዕባለታት ኣብ ርእሲ ዓበይቲ መራኽብ ውግእ ኣሜሪካ መጥቃዕትታት ስዒቡ፣ ነፈርቲ ኲናት ትስከም ዓባይ መርከብ ውግእ ዩኤስኤስ ኣብርሃም ሊንከን ሲቪኤን 72 ድሕሪ ናይ ኢራን ጽዑቕ መጥቃዕቲ ድሮናትን ሚሳኤላትን ኣብ ርእሲ ከተማ ምዝናቡ፣ ኣብ ከባቢ ወሽመጥ ሆርሙዝን ማእከላይ ህንዳዊ ውቅያኖስን ገጻ ክንተሳሕብ ተገዲዳ ዝብል እዩ። ብኻልእ ወገን ድማ ኣብ ቀይሕ ባሕሪ ዓሪዳ ዘላ ዓባይ መርከብ ተሰካሚት ነፈርቲ ኣሜሪካ ሓደጋ ባርዕ ሓዊ ኣጋጢምዋ ዝብል ዜና ይዝርጋሕ ኣሎ። እንተኾነ እዛ መርከብ እውን ብተመሳሳሊ ካብ ዕጡቓት ሑቲ መጥቃዕቲ ወሪድዋ ከይኸውን ድማ ይግለጽ ኣሎ። ብኻልእ ወገን ኣብ ርእሲ ሰብን ንብረትን ኣሜሪካ ዝወርድ ዘሎ ሃንደበታዊ ዝመስል መጥቃዕትታት ሃንዳሲቱ ኢራን ዘይኮነትስ፣ እታ ኣብ ዝተናውሐ ኲናት ክትሽምማ ትሰርሕ ዘላ መላፍንታ እስራኤል ክትኸውን ከም ትኽእል ድማ ገለ ጸብጻባት ይገልጹ። ኣብ ማእከላይ እዚ ሰራዊት ኣሜሪካ ኣብ ዒራቕ ዋጋ 200 ሚልዮን ዶላር ዩኤስሲኤች 135 ዝዓይነታ ናይ ነዳዲ መላኢት ዓባይ ነፋሪት ከም ዝኸሰረ ሓቢሩ። ጠንቂ ምሕምሻሽ እዛ ነፋሪት ድማ ኣብ እዋን ስርሒት እናሃሎ ብዘጋጠመ ጌጋ እዩ ዝብል እኳ እንተኾነ፣ እቲ ብኢራን ዝካየድ ዘሎ ደብዳባት ተሃሪማ ክትኸውን ከም ትኽእል ድማ ልዑል ግምታት ኣሎ። እዚ ናይ ሎሚ ፍጻመ ሓንቲ ዓባይ ነፋሪት ክትሕምሸሽ እንከላ፣ ሓንቲ ካልእ ድማ ብሰላም ከም ዝዓለወት እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ብ28 ለካቲት 2026 ኣሜሪካን እስራኤልን ኣብ ልዕሊ ኢራን ኲናት ምእዋጀን ስዒቡ፣ ዓለምና ብሓፈሻ ወሽመጥ ዓረብ ድማ ብፍላይ ማእለያ ዘይብሉ ፍጻመታት ድማ ኣንጊዱ ኣሎ። ኣሜሪካን እስራኤልን ከምቲ ዝሓሰብኦ ኢራን ድብድብ ድብድብ ኣቢልካ ተልእኾኻ ትዛዝም ዝብል ትጽቢት እዩ ነይርዎም። እንተኾነ ግን ኢራን ኣጋጣሚ ዒራቕ ወይ ከዓ ሊብያ ኮይና ኣይጸንሐትን፣ ወይ ድማ ቬንዙዌላ ወይ ድማ ፓናማ ኣይኮነትን። መጥቃዕቲ ኣሜሪካን እስራኤልን ንኢራን ከስንብዳ ይትረፍ መሊሱ ኣናዲርወን ዓጸፋዊ ግብረ መልሲ ብምሃብ ንልዕሊ ሸሞንተ ሃገራት እቲ ከባቢ ሓዊ ከም ዝተፍኣ ድማ ጌራተን ትርከብ ኣላ። ኣብ ርእሲ መሪሕነት ሓለዋ ሰውራ ኢራን ላዕለዎት ኣዘዝቲ ሰራዊትን ናይ ቅንጸላ መስርሓት ዕዉት እኳ እንተመሰለ፣ ፖለቲካዊ ስርዓት ቴህራን ግን ኣይተነቓነቐን። ብመሰረት ወታደራዊ ጸብጻባት ኣሜሪካ፣ ኲናት ወሽመጥ ፈረስ ካብ ዝጅመር ኣትሒዙ 140 ኣባላት ሰራዊት እታ ሃገር ከም ዝቖሰሉ ድማ ወግዓዊ ኮይኑ ኣሎ። ክንድዚ እንተቖሲሎም ድማ ክንደይ ሞይቶም ኣለዉ ዝብል ኣብ ግምት ብምእታው፣ ኢራን ኣብ ክሳድ ወሽመጥ ፈረስ ብምዕራድ፣ ጥር ትብል መርከብ ከይትሓልፍ ብምርጋጥ፣ ክሓልፋ እንተበላ እውን ብምዝባጥ፣ ዋጋታት ነዳዲ ዓለም ናብ ሰማይ ከም ዝዓርግ ድማ ገይራቶ ኣላ። በዚ ዕርገት ዋጋታት ነዳዲ ድማ ኣህጉር ኣውሮፓ ሕጽረት ምትንፋስ ኣጋጢምዋ ትርከብ። እዚ ንወዲ ከምዚ ናብ ርእሲ ምምሕዳር ትራምፕ ከቢድ ጸቕጢ ፈጢሩ ዘሎ ኩነታት እዩ። ነፈርቲ ኲናት ኣሜሪካን እስራኤልን ኢራን ገለ ኢዳ እንተሃበት ብምባል ኣብ ርእሰ ጋንኣ ነዳዲ እታ ሃገር ደብዳብ ኣካይደን። እንተኾነ እቲ ግብረ መልሲ ኢራን እውን ኣብ ርእሰ ጋንእ ነዳዲ ወሽመጥ ፈረስ፣ ኢማራት፣ ኦማን፣ ባሕሬን፣ ቀጠርን ኩዌትን ስዑድን ሓያል መጥቃዕቲ ድሮናትን ሚሳይላትን ብምክያድ ናብ ሃልሃልታ ሲኦል ቀይራተን እያ። ዱባይን ኣቡዳብን ተቋደስቲ ናይዚ ናይ ኢራን ማዕበላዊ መጥቃዕትታት ብምዃን ኣብ ርእሲ ምምሕዳር ትራምፕ ካልእ ጸቕጢ ፈጢረን ይርከባ። ሕጂ እውን መጠንቀቕታ ኢራን ዝኾነ ብሕታዊ ኮይኑ፣ መንግስታዊ ትካላት ዕላማ ደብዳብ ኣሜሪካን እስራኤልን ምስ ዝኸውን፣ ኣብ ርእሰ ዱባይን ኣቡዳብን ዝርከባ ትካላት ሃገራት ኣዕራብ ቀጥታዊ ዕላማ ከም ዝኾና ድማ ኣጠንቂቓ ኣላ። ኣብ ርእሲ ተምሃሮ ደቂ ኣንስትዮ ኢራን ካብ ህንዲ ዝምለሱ ዝነበሩ ሓደስቲ ተምሃሮ ሓይሊ ባሕሪ እታ ሃገርን ብሓይልታት ኣሜሪካን እስራኤልን ዝወረደ ቅዝፈት ንፈጸምቱ ዲፕሎማስያዊ ክሳራታት ድማ ኣስዒቡለን እዩ። እዚ ከምዚ ኢሉ እንከሎ ድማ፣ ዓወታት ሰራዊት ሱዳን ኣብ ዞባ ብሉ ናይል ይቕጽል። ሰራዊት ሱዳን ምስ ብኢማራት ዝድገፍ ቅልጡፍ ደገፍ ምልሻ ጃንጃዊድ ኣብ ዝገበሮ ውግኣት፣ ኣብ ሰለማዊ ናይል ኣብ ዝርከብ መዓስከራት ጀርት ምብራቓዊ ብላምን ሓራ ኣውጺኡ። ሰራዊት ሱዳን ድሕሪ ሰፋሕቲ መጥቃዕትታት ከባቢ ጀራዲን መዓስከር ብላምን ካብ ቁጽጽር ዳዕም ኣል ሰሪዕ ሓራ ድሕሪ ምውጽኡ፣ ኣብ ዞባ ብሉ ናይል ሱዳን ሓድሽ ወታደራዊ ዓወት ኣመዝጊቡ ይርከብ ኣሎ። እዚ ከምዚ ኢሉ እንከሎ ድማ፣ ሚኒስትር ጉዳያት ወጻኢ ሱዳን ማሕበረሰብ ዓለም ንሓይልታት ቅልጡፍ ደገፍ ከም ግብረ ሽበራዊ ውድብ ክስምዮም ድማ ብወግዒ ሓቲቱ። እዚ ስጉምቲ እዚ እቲ ኲናት ሕድሕድ ናብ ራብዓይ ዓመቱ ኣብ ዝቃረበሉ ዘሎ እዋን ርኡይ ዲፕሎማስያዊ ወጥሪ ድማ ዘርኢ እዩ። እዚ ጠለብ እዚ ኣብ ኮርዶፋን ዳርፉርን ኣብ ልዕሊ ሰላማዊ ትሕተ ቅርጺ ዝተፈጸመ ተኸታታሊ ስርዓተ መጥቃዕትታት ስዒቡ ዝመጸ ኮይኑ፣ መንግስቲ ነዚ ተግባራት እዚ ገበናት ውግእን ግብረ ሽበራን ምዃኑ ድማ ይገልጽ። መንግስቲ ሱዳን ኣህጉራዊ ተዋሳእቲ ናብ ልዕሊ ጉጅለታት ግብረ ሽበራ ስያመታት ንምንባር ድልዋት እንተኾይኖም፣ እቲ ተመሳሳሊ መዐቀኒ ኣብ ልዕሊ RSF ዝበሃሉ ዕጡቓት ጉጅለታት እውን ክውዕል ከም ዘለዎ ድማ ተማጒቱ። እዚ ጉጅለ እዚ ብሰፊሕ ዓመጽን ኣብ ልዕሊ ሰላማዊ ሰባት ናይ ጥሜት ስትራቴጂታት ብምጥቃም ድማ ይኽሰስ ኣሎ። እዚ ኣዋጅ እዚ ሰራዊት ሱዳን ኣብ ርእሰ ከተማ ምቁጽጻር ኣብ ዘደልድለሉ ዘሎ እዋን፣ ኣብ ምዕራባውያን ክፋል ሃገራት ሰሜንን ደቡብን ኮርዶፋን ሓያል መጥቃዕቲ ኣብ ዝቕጽለሉ ዘሎ እዋን ዝመጽእ ዘሎ እዩ። ኤርትራስ ሲንጋፖር ናይ ምግባር ሓሳብ እዩ። እዚ እዩ ጌጋ። ብማዕረ ከይንጥቀም፣ ብማዕረ ከይንነብር፣ ብማዕረ ከይንሰርሕ። ብኻሊእ ዜናና ድማ ሕስድና ኢትዮጵያውያን ተጋሩ ኤርትራ ሲንጋፖር ክንገብራ ኢና ምስ በሉና ከይምዕብል ኢልና ብደወ ኣሳቢብና ኲናት ወሊዕና። ግብረ እከይ ገብሩ ጎጃሜ። ገብሩ ጎጃሜ ኪኖ ውሱን ፍልጠቱ ኣብ ሕስድናን ክቱር ርእሰ ምትሓት ድርኹት ፖለቲካ ስም ኤርትራን ክቡር ፕሬዚደንት ኢሳያስ ኣፈወርቂ ምጽዋዕ እየ ዝበለ ፖለቲካ ከም ዝመደረን ወይ እውን እቲ ምፍጣሩ ከም ሰብ ዘይዝክሮ ኤርትራዊ ዝበልጾምን ዘንብርክኾምን እዩ ዝመስሎ። ቅንኢ፣ ሕስድና፣ ተንኮል፣ ክፍኣት ግብሪ ብምሉኡ መለለዪ ባህርያት ናይ ዲያብሎስ ዝበሃል ኣብ ኩሎም መራሕቲ ኢትዮጵያውያን ተጋሩ ዝነበረን ዘሎን እዩ። እዚ ከምዚ ኢሉ እንከሎ ድማ ብዛዕባ ናብ ኤርትራ ክንምለስ እንከለና ኲናት ወሽመጥ ፈረስ ንኤርትራ ጉዳይ ኣይኮነን። ጸግዒ ትሕዘሉ ምኽንያት እውን የብላን። እንተኾነ ንዕቁዳትን ፍትሕን ርትዕን ከምኡ እውን ምኽክር ኣህጉራዊ ሕግጋትን ልእላውነት መሬታዊ ሓድነትን ክትጣበቕ ከም መጠን ምጽናሓ ብዓይኒ እንታይ ከም ትሪኦን ርእይቶታት ኣብ ምንታይ ከም ዝሕጸርን ንኹሉ ወገን ድማ ንጹር እዩ። ኣብ ኲናትን ዕንወትን ዝርከብ መኽስብ የለን። ኲናት ወሽመጥ ፈረስ ንቻይናን ሩስያን የጭንቐን። ኢራን ዳርጋ ቁጠባውን ጸጥታውን ግንባር ናይ ኣህጉር ኤሽያ ከም ዝኾነ ድማ ይፍለጥ። ናይ ኣህጉር ኤሽያ ድማ ክንብል ንኽእል። እዚ ግንባር ናይ ኢራን ተፈሪሱ ድማ ቻይና እውን ትበጽሖ ድማ ኣይክህሉን እዩ። ኣሜሪካ ነተን ሰለስተ ብቐደም ተኸተል ተሰሪዐን ዘለዋ ብጸጋታት ነዳዲ ጸዓት ዝሃብተማ ሃገራት ዓለምና ቬንዙዌላ፣ ስዑድ ዓረብ ከምኡ እውን ኢራን ኣብ ትሕቲ ቁጽጽራ ክስካብ ዘእትወተን ዶላር ንዝመጽእ ዕቁዳት ንግስነቱ ድማ ክዕቅብ እዩ። ኣሜሪካ ድማ ንቅማሬ ፔትሮ ዶላር ኣመዓራርያ ንግስነት ዶላር ክትዕቅብ ድማ ትመርጽ። ኣብዚ ሰዓት ዝተፈላለዩ ዓበይቲ ዜናታት ካብ ኢትዮጵያ ተሰሚዖም ኣለዉ። እቲ ቀዳማይ መንግስቲ ብልጽግና ናብ ኤርትራ ልኡኻት ንምስዳድ ተዳልዮም ከም ዘለዉ ክሕብር እንከሎ፣ እቲ ካልኣይ ድማ ንትግራይ ዝቐረበ ቅድመ ኩነታት እዩ። እዚ ኣብ ቀርኒ ኣፍሪቃ ካልእ ባርዕ እንተዘይወላዕኹ ዝብል ዘሎ ኣብይ ኣሕመድ፣ ጸላእተይ ዝብሎም ኣካላት ንምስላል ሓደሽቲ ስልቲ ሒዙ መጺኡ ምህላዉ እዩ ተሰሚዑ ዘሎ። እቲ ኣብ መንጎ ህወሓትን ፌደራል መንግስትን ካብ 2020 ክሳብ 2022 ዝተዛዘመ ኲናት ዳግማይ ካልእ መልክዕ ሒዙ ክውላዕ ምጅማሩ ንብዙሓት ኢትዮጵያውያን ኣብ ከቢድ ሻቕሎት ኣእትይዎም ይርከብ። ብፍላይ እቲ ኲናት ንቁጠባ ሃገር ከዳኽም ምዃኑ ርዱእ ስለ ዝኾነ ድማ በቲ ዝሓለፈ ኲናት ቁስላ ዘይሓወየት ትግራይ ብሓፈሻ ድማ ኢትዮጵያ ንገዚፍ ማሕበራዊ ቁጠባ ከቃልዓ ምዃኑ እዮም ጸብጻባት ዝሕብሩ። ዝሓለፈ ኲናት ክልል ትግራይ 49 ቢልዮን ዶላር ምብልዑ ከይኣክል ካልእ ተወሳኺ ቢልዮናት ዶላራትን ደም ህዝቢ ንምፍሳስ ተዳልዩ ምህላዉ ብዙሓት መንግስቲ ኢትዮጵያ ነገራቶም ምስ ሓልዮም ክዋሳእ ጻውዒቶም ከቕርቡ ቀንዮም ዝርከቡ ዘለዉ። ፌደራል መንግስቲ ኢትዮጵያ ዋላ እኳ መግለጺ ሰላም ዝብል እንተኾነ እስካዕ መወዳእታ ግን ነገራት ብሰላም ዘይሰርሕ ምዃኑ ንህዝቢ እቲ ሃገር ኣደዳ ጥሜትን ሞትን ገይርዎ ከም ዘሎ ኢትዮጵያውያን ወሃብቲ ርእይቶ ይገልጹ ኣለዉ። ነዚ ኣብ ግምት ዘእተወ ኣብይ ኣሕመድ ድማ ሓድሽ ዝመስል ኣማራጺ ግን ድማ መዘዝ ዘለዎ ኣማራጺ ሒዙ መጺኡ ይርከብ ኣሎ። ንመራሕቲ ትግራይ ኣብ ዘተ ክኣትዉ ድማ ሓቲቱ ይርከብ ኣሎ። እቲ ነጥብታት ብሓፈሻ ንኤርትራ ኣዋቕዑና ካልእ ኩሉ ክንገድፈልኩም ኢና ዝብል እዩ። መሬታዊ ግዝኣት ክልል ትግራይ ናብቲ ቅድሚ ኲናት ዝነበሮ ክንምልሶ ገለ ካብቲ ብልጽግና ዘቕረቦ ቅድመ ኩነታት ነዞም ዝስዕቡ ድማ እዮም። ወልቃይት ጸለምቲ ናብ ምምሕዳር ክልል ትግራይ ክንምልሰልኩም ኢና። ሰራዊት ፌደራል ግን ኣብ ዶባት ሱዳንን ትግራይን ክሰፍር እዩ። ኲናት ትግራይ ንሕና ኢና ጀሚርና ኢልኩም ትኣምኑ፣ ወግዓዊ መግለጺ ኣውጺኹም እውን ይቅርታ ትሓቱ፣ ንኹሉ ዝወረደ ክሳራታት ድማ ተሓተትቲ ኢና በሉ። ንፋኖን ሻዕብያን ብዕሊ ነጸግዎም። ሰራዊት ፌደራል ኣብ ዶባት ኤርትራን ትግራይን ክሰፍር ፍቐዱ። ብተወሳኺ ድማ ሰራዊት ፌደራል ኣብቶም ዝነበርዎም ከባብታት ክሰፍር ተስማዕምዑ። ቀቢርኩሞም ዘለኹም ዓበይቲ ኣጽዋራት ኣርክቡ። ዓሰብ ክንምልስ ኣብ ንገብሮ ዘለና ጻዕሪ ሰራዊትኩም ምሳና ክስለፍ ፍቓደኛታት ዝብል ኮይኑ፣ እዚ ድማ ቅድሚ ጽምዶ ተትኸውን እዩ ክሰርሕ ነይሩ። እቲ ሳልሳይ ተንኮል ናይ ኣብይ ይወጽእ ዘሎ ሓበሬታ ድማ ልኡኻት ኣብይ ኣሕመድ ናብ ኤርትራ ብምስዳድ ምስ ፕሬዚደንት ኢሳያስ ኣፈወርቂ ንምርኻብ ተዓሊሙ ዘሎ ጉዳይ ከምቲ ኣብ ዝሓለፈ ዝተጠቐሰ እቲ ከም ቀንዲ ጉዳይ ተጠቒሱ ዘሎ መንግስታውያን ካልኦት ነገራትን ንምህራም ዝወጠነ ከምኡ እውን ናይቶም ኣገደስቲ ዝበሃሉ ሰባት ዝውዕልሉ ቦታ ንምፍላጥ ተባሂሉ ዝተዋደደ ከም ዝኾነ ድማ ይግለጽ ኣሎ። እዚ መንግስቲ ኣብይ ዝልእኾ ዘሎ ሓድሽ ጉጅለ ምስ ኤርትራ ናይ ብሓቂ ዕርቂ ደልዩ ዘይኮነ እዚ ዝሕሰብ ዘሎ ኲናት ንምኽፋት ናይ መወዳእታ ግብረ ሽበራዊ መጥቃዕቲ ንምፍጻም ክሊ ኣየር ኤርትራ ብምጥሓስ ብመሬትን ባሕርን ኣቢልካ ኣብ ልዕሊ ኤርትራ ወራር ንምኽፋት መጽናዕቲ ንክገብር ድማ ዝለኣኽ ዘሎ እዩ። ቅድሚ ሕጂ እውን ስታሊን ኣብ ዘቕረቦ ትንታነ ኣብ ማይ ነፍሕን ሕርጊጎን ካልእ መንግስታውያን ቦታታትን መጥቃዕቲ ክካየድ ተወጢኑ ምንባሩ ምጥቃሱ ድማ ዝርሳዕ ኣይኮነን። ስለዚ ድማ ኣብዚ ጉዳይ ልዑል ጥንቃቐ ክግበር፣ እንተተኻኢሉ እቶም ልኡኻት ዘይምቕባል፣ እንተዘይተኻኢሉ ግን ነቲ ክመጽእ ዝኽእል ኣዕናዊ ኲናት ከትርፍ ዝኽእል እንተኾይኑ ኣብ ርግእ ዝበለ ከባቢ ርክባት ብምክያድ ተመራጺ ምዃኑ ብዙሓት ድማ ካብ ሕጂ የተሓሳስቡ ኣለዉ። ናይ ኣብይ ሰለይቲ ኣብ ዝተፈላለዩ እዋናት ኣብ ኣስመራን ዓሰብን ከም ተተሓዙ ዝፍለጥ ኮይኑ፣ እዚ ሕጂ ድማ ብሰበ ስልጣን ንምስላይ ተሓሲቡ ዘሎ ጉዳይ መግረሚ ኮይኑ እዩ ዝርከብ ዘሎ። እዚ ሕጂ ኣብይ ናብ ዓዲ ሃሎ ሰለይቲ ንምልኣኽ ሓሲብዎ ዘሎ ጉዳይ ድማ ደርሆ ጻሕቲራ ስለ ትረኽቦ ዓዲ ሃሎ ከይኣተዉ ፈሺልዎም እዩ ዝርከብ ዘሎ። መንግስቲ ኢትዮጵያ ናብ መንግስቲ ኤርትራ ናብ ፕሬዚዳንት ኢሳያስ ኣፈወርቂ ልኡኽ ይሰድድ ኣሎ ይበሃል ኣሎ። መሰረቱ እዚ ልኡኽ እዚ ናይ ጥዕና ድዩ ከብል ዝኽእል እዩ። ምኽንያቱ ድሕሪ እዚ ኩሉ ክንውሕጠኩም ክንጥሕለኩም 130 ሚልዮን ብ2 ሚልዮን እናበልካ ዝተገብረ ፈኸራን ዳንኬራን ዋይላን፣ ድሕሪ እዚ ኩሉ ብትግርኛ ናይ ምፍርራሕ ቃለ መሕትት ንምንታይ ኮን ይኸውን ነዚ ከምዚ ዝገበረ? ባይዘወይ ቅድሚ ሕጂ ኣብ ፓርላማ ብዝተፈላለየ ናይ ብልጽግና ውድብ ኣኼባ ኣብይ ኣሕመድ ከምዚ እስራኤል ትገብሮ ዘላ ክንገብር ኢና ዝብል ሓደ ኣንፈት ዘለዎ ነገር ተዛሪቡ ከም ዝነበረ ዝከር። ስለዚ እዞም ሎሚ ንመንግስቲ ኢትዮጵያ ወኪሎም ናብ መንግስቲ ኤርትራ ተላኢኾም ዝበሃሉ ዘለዉ ሰባት መንግስቲ ኤርትራ ክጥንቀቐሎም ኣለዎም ዝብል ብውሽጢ ሓደ መሴጅ ሰዲድለይ ሰብ። ስለዚ ናይ ብሓቂ ምናልባት እውን እዞም ሰባት እዚኣቶም ንመንግስቲ ኢትዮጵያ ወኪሎም ምስ ፕሬዚደንት ኢሳያስ ናብ ኤርትራ ከይዶም ዝዘራረቡ እንተ ደኣ ኮይኑ፣ ምናልባት በቲ ዘሎ ቴክኖሎጂ ኢሳያስ ኣበይ ቦታ ከም ዝርከብን ኢሳያስን ንምርካብን ከም ዝኾነ እዩ ዝሕበር ዘሎ እሞ፣ ጥንቅቕ ምባል ግን ጽቡቕ እዩ ኢሉ ብውሽጢ መሰይ ሰዲድለይ። ትብላዕ ዘረባ እያ፣ ትጥቀም ኣይትጥቀም ምዝራብ ግን እንታይ እሞ ካልእ እኳ ክንዛረብ እናውዓልና ኢለ እየ ዝዛረባ ዘለኹ። ሰላም ኣምላኽ ምስ ኩልና ይኹን። ጽምዶ ሰራዊት ትግራይ ዝዕጠቕ እዩ። ኩሉ ዓይነት ዕጥቂ፣ ሎጂስቲክስ በልዎ፣ ነዳዲ በልዎ፣ ቀለብ በልዎ፣ ካሊእ በልዎ። ጽምዶ ጥራሕ እንተይኮነስ ልዕሊ ኩሉ